ሰላም ሰላም ተኸታተልቲ ማኪ ሚድያ፣ ከመይ ኣለኹም? ኣነ ደሓን እየ፣ ፈጣሪ ዝተመስገነ ይኹን። ንስኻትኩም እውን በብዘለኹምዎ ሰላም ክትኾኑ ትምኒተይ እዩ። እና ተኸታተልቲ ናይ ማኪ ሚድያ፣ ንሎማዓንቲ ሓንቲ ኣብ ስደት ትርከብ ሓፍትና በጃኹም ምኽርኹም ይደሊ እየ እሞ ምኽርኹም ሃቡኒ። እንታይ ክውስን? ንበይነይ ንምውሳኑ ዝኸበደኒ ሓጻር ዛንታ ኣለትኒ እሞ ሰሚዕኹም በጃኹም ክገብሮ ዘለኒ ንገሩኒ ትብለና ኣላ እሞ እታ ዛንታ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ብምስማዕ ድማ ንስኻትኩም እዚ ኢልኩም በብናይ ባዕልኹም ሓሳብ እስከ ርእይቶ ሃብዋ። ኣነ እውን ናይ ባዕለይ ርእይቶ ሂበያ ኣለኹ። እስከ ናብቲ ዛንታ ከብለኩም፣ ሰናይ ምክትታል። ስደተኛ እየ። እንጀራ ንምድላይ ንባዕለይ ሓሊፉለይ ንወለደይ ክሓልፈሎም፣ ኣሕዋተይ ማዕረ መሓዝቶም ምእንቲ ክኾኑ እየ ተሰዲደ። ናይ ስደት ህይወተይ ቅድሚ ሒደት ዓማውቲ እዩ ጀሚሩ። ስደት ስዲ እዩ። ከምዚ ኮይነ ኢልካ እተውግዖ ምስ ተፈጥሮን ጋዕ ገልጠምን ኣቑሑ እዩ። ህይወት ንስደተኛ ዝሰራሕኻዮ ኩሉ ንስድራኻን ኣሕዋትካን ሰዲድካ ምሕጓስ ጥራሕ እዩ። ሃንደበት ግን ካብቲ ኣነ ዝፈልጦ ህይወት ካሊእ ዓይነት ህይወት ክርኢ ጀሚረ። ተጠቃሚት ማሕበራዊ ሚድያ እየ። ብፍላይ ግን ፌስቡክ ኣዝየ እየ ዝጥቀም። ምስ ብዙሓት የዕልል፣ ጽሑፋት ይልጥፍ፣ ፎቶ እውን ይልጥፍ እየ። ሓደ መዓልቲ ሕጽር ዝበለ ግጥሚ ጽሒፈ ለጢፈ። ኣብ ደቓይቕ ብዙሓት ርእይቶታት ተጻሒፎምለይ ነይሮም። ሓደ ካብኣቶም ግን ፍልይ ዝበለ ርእይቶ ዝጸሓፈለይ ነይሩ። ብሕታውነትኪ ከጥፍኦ ዕድል ሃብኒ ይብል ነበረ። ንኹሉ ዝነበረ ርእይቶ መልሲ ሂበ። ንዛ ርእይቶ ግና መልሲ ዝበሃል ንድሕሪት ኢለ ኣይመለስኩሉን። ስቕ እየ መሪጸ። ድሕሪ ሓደ መዓልቲ ፌስቡክ ክኣቱ ከለኹ ክልተ መልእኽትታት ጸኒሑኒ። እቲ ሓደ ናይ ምንኣስ ሓፍተይ ህያብ ነይሩ። እቲ ሓደ ኸኣ ናይቲ ትማሊ ርእይቶ ዝጸሓፈለይ ክብሮም እዩ ነይሩ። ኢሂ ደኣ ኩርዓት ዝብል እዩ ነበረ። በዚ ዝጀመረ ወግዕና ካብ ተራ ወግዒ ሓሊፉ ከምዚ ክሎዝ ፍሬንድስ ንምዃን በቒዕና። ወግዕታተይ ካብ ምስ ተፈጥሮን ጋዕ ገልጠምን ኣቑሑትን ሓሊፉ ምስ ሰብ፣ ሰብ ንሰብ ድማ ንቐጻሊ ኣብ ህይወተይ ክነብርን ስድራ ሓቢርና ክንምስርትን ኢለ ዝበህጎ ክብሮም እዩ ኮይኑ። ሙሉእ መዓልቲ ጎኒ ጎኒ ስርሐይ ከውግዖ እየ ዝውዕል ነይረ። ነውግዖም ወግዕታት ፍረ ዘለዎምን ጽባሕ ንክብህግ ዝሕግዙንን እዮም። ብዛዕባኡ ዘውግዐኒ ታሪክ መሕዘኒ እዩ። ቆልዓ እንከሎ ስድርኡ ከም ዝተፈለይዎ፣ ፍቕሪ ስድራ ብዙሕ ዘይርድኦን ንብሕቱ ምስ ናብራ ዝዳፋእ ምዃኑ ኣውጊዑኒ። ምስቲ ስድርኡ ብቆልዕኡ ዝሞትዎ ናይ ምምሃር ዕድል ስለ ዘይረኸበ ድማ ኣብ 10ይ ክፍሊ ስለ ዘቋረጸ ትሑት ስራሕ ከም ዝሰርሕን ዝረኸቦ መጠን መሃይኡ ካብ ገዛ ክራይ ከም ዘይሓልፍ እውን ኣውጊዑኒ እዩ። ካብታ ንስድራይ ዝሰደሎም ዝነበርኩ ኣማቒለ ድማ ንኡ እውን ወርሓዊ ክሰደሉ ጀሚረ። ምኽንያቱ ኣመና ሓዚነሉ። ሕጉስ ኮይኑ ኣነ እውን ንቐጻሊ ዝህልወና ህይወት ክልቴና እንዳሓሰብኩ ሕጉስቲ ክኸውን ጀሚረ። ምስ ምንኣስ ሓፍተይ ህያብ ኣፋሊጠዮ። ኩሉ እንሓስቦን እነውግዖን ብዛዕባ ናብ ዓዲ ምስ ተመለስኩ ዝህልወና ህይወት እዩ ዘውግዓ ነይረ። ኩሉ እንሓስቦን እነውግዖን ብዛዕባ ናብ ዓዲ ምስ ተመለስኩ ዝህልወና ህይወት እውን ይነግራን ብታሕጓስ የዕልላን ነበርኩ። ሓደ መዓልቲ ግን ከምቲ ልሙድ እናውጋዕና እንከለና ስራሕ እንድየ ሓሲበ ነይረ፣ ግና በጀት ክሓጽረኒ እዩ ይብለኒ። እንታይ ዓይነት ስራሕ እዩ ኢለ ሓቲተዮ። ታክሲ ምዃኑ ነገረኒ። ደሓን፣ እቲ ክግበር ዝግብኦ ኣነ ክውድኦ እየ ምስ በልክዎ ብታሕጓስ ነበዐ። ድሕሪ ወርሒ ከምቲ ቃል ዝኣተኹሉ ንስራሕ እትኾኖ ታክሲ ገዚኤሉ። ጽቡቕ ክሰርሕ ጀሚሩ። ርክብና እውን ካብቲ ሕሉፍ ዛይዱ ክሳዕ ናይ ዕርቃን ፎቶ ምልእኣኽ በጺሕና ኢና። ህይወት ከምቲ ዝሓሰብካዮ ኣይኮነትን። ክትሕጎስ ክትጅምር ከለኻ ሃንደበት መጺኣ እያ ሕቖኻ ትሰብረካ። ኣነ እውን ከምኡ ሕቖይ ተሰይረ። ኩሉ ካብቲ ዝሓሰብክዎ ወጻኢ ኮይኑ፣ ክብሮም እቲ ናይ መጻኢ ዝበልክዎ መጻምድተይ፣ ብፍቕርን ብጽቡቕን ግብሪ ዘፍቅሮ ዝነበርኩ፣ ንሱ ግን እቲ ናይ ዕርቃን ስእልታት ሰዲዱ፣ "ከይትዋረዲ እንተ ደኣ ደሊኺ፣ ዝብለኪ ኩሉ ግበሪ" ኢሉኒ። ኣይተረድኣንን። ደንጊጸ፣ "ማለት እንታይ ማለትካ እዩ?" ክብል ጠይቐዮ። "እዚ ኩሉ ስእልታትኪ ኣብ ማሕበራዊ ሚድያ ለጢፈ ካብ እትዋረዲ፣ ኣነ ዝኣዘዝኩኺ ነገራት ክትፍጽሚ ይሕሸኪ" በለኒ። ደንጊጸ። ለካ ሰብሲ ካብ ሰብነቱ ኣይሓልፍን። ለሚነዮ ድማ። በኽየ ብዙሕ ብዙሕ ለሚነዮ። ህያብ ሓፍተይ እውን ኣዛሪባቶ። ንሱ ግን ካብ ንዓይ ንውርደተይን ንገንዘበይን መሪጹ። ልዕሊ 300,000 ንክህቦ ክሳዕ እዛ መዓልቲ እዚኣ የፈራርሐኒ ኣሎ። እንታይ ይሕሸኒ? እንተ ደኣ ለጢፍዎ ውርደት እዩ ንዓይ። ክንድቲ ዝበለኒ ገንዘብ ድማ የብለይን። ስደተኛ ሓፍትኹም እየ። ዓባይ ትኹን ንእሽተን ምኽሪ ካባኹም ይደሊ እየ እሞ ምኽርኹም ሃቡኒ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎማዓንቲ ናይ ሓንቲ ስደተኛ ሓፍትና እየ ዛንታኣ ኣቕሪበልኩም ነይረ። ኣብ ሓቀኛ ዛንታ ዝተመርኮሰ እዩ። በጃኹም ሓሳብኩም ሃቡኒ ስለ ትብል ዘላ ንዛ ተኸታታሊትና ሓሳብ ንሃባ። እና ናይ ሎማዓንቲ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ብቐጻሊ ብኻልእ ቪድዮ ክሳብ ንራኸብ ሰሰናዩ ንኹላትና። ላይክ፣ ሼር፣ ሳብስክራይብ ኣይትረስዑ። ቻው።